ሰላም ሰላም ተኸታተልቲ መደብ ሃዘሙ ኢንተርቴንመንት ኣብ ርሑቕና ቀረባን ኮንኩም ነዜናተይ ቻነል ትከታተሉ ኩልኹም ብሓበራ ከመይ ቀኒኹም እምበኣር ንለማዓት ከዓ ከም ትቐፃሊ ደቕርበልኩም እዚኣ ሓንቲ ሜጀር ናባኹም ከብላየ እንታይ ከም ትመስል ወይ እንታይ ዓይነት ድምፂ ከም ዘለዋ ድማ ሓቢርና ክንከታተል ኢና ክንሪያ ኢና ብሓባር ንከታተል ናብቲ ናታ ድምፂ ወይ ዓይነት ኳሊቲታ ክብለኩም እዮ እሞ ሰላም ወይ ሰናይ ምክትታል እዛ ትሪእዋ ዘለኹም በዓልቲ 6 ስልኪ ሜጀር እያ ድምፃ ወይ ናታ ሓይሊ ከመይ ከም ትመስል ሜጀር እያ ሓቢርና ንከታተላ እሞ ናባ ከብለኩም እየ ከይንዋሓልኩም እዚኣ ትሪእዋ ዘለኹም ማለት እዩ ሕጂ ኣቀዳማይ ሜጀር ኣላ ኣብ ደደዞስ ገይረ ኣለኹ እንዳቐፀለት ላዕላፋ ክትከይድ እያ እሞ ስምዕዋ እጂ ሜጀር ፀኒሓላ ናብ ካልኣይ ከዓኒ ክነስግራ ኢና ብሓባር ሓቢርና ንከታተላ ኢና ማለት እዩ እንታይ ከም ትመስል ኦኬ ሰናይ ምክትታል ሜጀር ከዓ ከምዚ ትመስል ሕጂ ከዓ ናበይ ክንሰግር ኢና መልሽና ናብ ሳልሳይ ሜጀር ክንከይድ ኢና ኣብዚ ከዓ ረይ ዋሕጂ እቲ ሜጀር ይረኣየኩም ይህ ልኸውን እንዳተቃየረ እዩ ዝኸይድ ኩሉ ግዜ ስመስል ኣብ ሰለስተ ማለት እዩ እንደገና ሕጂ ኸ ናብ ራብዓይ ገፅና ክንከይድ ኢና ኣርባዕተ ሜጀር ትሒዛቶ ዘላ ዓይነት ወይ ትጣዕም ኣረይዋ ሕጂ እንዳኸደት እንዳላዓለት ምስከረት እንታይ ዓይነት ጣዕሚ ኣለዋ ኣብዚ ማለት ኣብቲ ከዓኒ ሓቢርና ክንሪያ ኢና መሊሽና ናይ መወዳእታ ሜንጀርካ ኣብዚኣ ክትከውን እያ ስል ዝኸበርኩም ተኸታተልቲ መደብ ሃዘሙ ኢንተርቴንመንት ናይ ለማዓንቲ ትሕሰይ ወይ ክራረይ በዚኣ ዓጊቡ ተስፋ ይገብር እዚኣ ትመስልቲ ድምፃ ማለት እዩ ታሕቲ ኣብ ድላይካ ሰዓት እዚ ሜጀር እንዳተቃየረት ማለት እዩ ናብ ስመፅእ ከም ዝሰማዕኹማ እዚኣ ነራ ናይ ለማዓንቲ ትሕሰ ኣብ ቀፃልካ ምስ ካልእ ሓደሽቲ ክራራት ማለት እዩ እዚ ናይ ድምፂ ይርብሻ ኣሎ ኣብጥቃይ ስለ ዘሎ ስፒከር ኣብ ቀፃሊ ምስ ሓድሽ ትሕዝቶ ክንራኸብ ኢና ኣብዝሓፀረ ግዜ ያ يغني لي بروح معلتي تشاو